9 ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ረቡዕ 9 ለካቲት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ማክዳ ሓጎሴ። ብቐንዲ ኣርእስቲ ዜና ፍልም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ ሸሞንተ ተፋንዮም። ብምኽንያት ዝኽሪ ስርሒት ፈንቅል ኣብ ባጽዕን ጊንዳዕን ሰሚናራት ዋርሳ ተኻይዱ። ብወፍሪ ሓምላይ ልምዓት ኣብ ከባቢ ማይ ድምነት ዝተተኽለ ኣግራብ ልዕሊ 90 ሚእታዊት ጸዲቑ። ወተሃደራዊ ልምምድ ሩስያን ቤላሩስን ዓቕሚ ክልቲአን ሃገራት ንምድንፋዕ ኣገዳሲ ምዃኑ ተገሊጹ። ሰራዊት መንግስቲ ማሊ ብዘካየዶ ስርሒት ብውሕዱ 30 ሽበራውያን ከም ዝቐተለ ኣፍሊጡ። ሶርያ እስራኤል ንዘካየደቶ ዳርባ መጥቃዕቲ ሚሳይላት ዒላምኡ ከይወቕዐ ከም ዘበርዓነቶ ሓቢራ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ሓደ ዜጋ ካብ ዓዲ ቀ ብኮሮና ቫይረስ ምልካፉ ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ክፋነዉ ከለዉ፣ ጓል 84 ዓመት ኣደ ካብ ዞባ ማእከል ድማ ብሞት ተፈልያ ኣላ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9652 በጺሑ ኣሎ። 9411 ካብዚኦም ሓውዮም ዝተፋነዉ፣ 102 ብሞት ዝተፈለዩ፣ 139 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 9 ለካቲት 2022። ብምኽንያት ጽምብል መበል 32 ዓመት ዝኽሪ ስርሒት ፈንቅል፣ ነቲ በሪ ናጽነት ዘርሓወ ስርሒትን ኣብ ግንባር ጊንዳዕ ዝተኻየደ ጽዑቕ ምብርብራብን ዝገልጽ ሰሚናራት ብሰብ ውዕሎ ኣብ ከተማታት ባጽዕን ጊንዳዕን ተኻይዱ። ብ9 ለካቲት ኣብ ወደባዊት ከተማ ባጽዕ ኣብ ዝተኻየደ ሰሚናር፣ ኮሎኔል ኢሳቅ ገብሩ ንተራን ተወፋይነትን መንእሰያት ኣብ እዋን ብረታዊ ተጋድሎ፣ ጽንኩር ብድሆታት ንምስጋር ዝካየድ ዝነበረ ቃልስን ዝተሓልፈ መስገደላትን፣ ከምኡውን በብእዋኑ ዝጭበጥ ዝነበረ ዓወታት ብሓፈሻ፣ ናይ ስርሒት ፈንቅል ከኣ ብፍላይ ንምዕቃብ ዝተራእየ ቅያ፣ ጅግንነትን መስዋእትነትን ብዝርዝር ኣብሪሁ። ብ8 ለካቲት ኣብ ጊንዳዕ ኣብ ዝተኻየደ ተመሳሳሊ ሰሚናር ድማ፣ ኮሎኔል ኣስረስ ኢሳቅን ሌተናል ኮሎኔል ግርማጽዮን ዮሃንስን፣ ጸላኢ ንወደባዊት ከተማ ባጽዕ ንምምላስ ዘካየዶ ቀጻሊ ምርብራባትን ንምምካቱ ዝተፈጸመ ጅግንነትን ድሕሪ ምግላጽ፣ ዝኽሪ ስርሒት ፈንቅል መንእሰያት ተሳትፎኦም ኣብ ኩሉ መዳያዊ ንጥፈታት ዘበርኹሉን መብጽዕኦም ዳግማይ ዘሐድስሉን ኣጋጣሚ ክኸውን ከም ዝግባእ ኣተሓሳሲቦም። ፈንቅል ሕላገት ጅግንነት ወለዶታት ብዝብል ቴማ ዝካየድ ጽምብል መበል 32 ዓመት ካብ 11 ክሳብ 13 ለካቲት ብዝተፈላለየ መሰናድኦታት ክበዓል እዩ። ኣብ ክራማት 2021 ብወፍሪ ሓምላይ ልምዓት ኣብ ዝተፈላለየ ቦታታት ብርክት ዝበለ ፈልስታት ኣግራብ ከም እተተኽለ ዝዝከር እዩ። ብኣባላት ማሕበር ወነንቲ ታክሲ ዞባ ማእከል ኣብ ማይ ድምነት ዝተተኽለ ድማ ብዝግበረሉ ቀጻሊ ክንክንን ምክትታልን ኣብ ጽቡቕ ደረጃ ከም ዘሎ ተፈሊጡ። ወኪል ኤሪና ዮናታን ኣዕብዮ ንዘዳለዎ ዜናዊ ጸብጻብ ሚካኤል ሓድጉ ከቕርቦ እዩ። ዝሓለፈ ክረማት ኣብ ዞባ ማእከል ከባቢ ማይ ድምነት ብወፍሪ ሓምላይ ልምዓት ብሃገራውያን ኩባንያታት፣ ማሕበራትን ተምሃሮን ካብ ዝተተኸለ ፈልስታት ኣግራብ እቲ ልዕሊ 90 ሚእታዊት ከም ዝጸደቐ ካብ ክፍሊ ሕርሻን መሬትን ዝተረኸበ ሓበሬታ ኣፍሊጡ። እዚ ዝተገልጸ ኣባላት ማሕበር ወነንቲ ታክሲ ዞባ ማእከል ብ9 ለካቲት ነቲ ዝተኸሉ ኣግራብ ንምኹስኳስን ሰራታት ንምጽጋንን ወፈራ ኣብ ዘካየድሉ እዋን እዩ። ክኢላ ምግራብ ኣቶ ሚካኤል ኣብርሃም ንኤሪና ኣብ ዝሃቦ ሓበሬታ፣ ኣብቲ ከባቢ ልዕሊ 80,000 ፈልስታት ኣግራብ ኣብ 38 ሄክታር ተተኺሉ ከም ዘሎ ብምጥቃስ፣ ኣብ ዝሓለፈ ክራማት ኣብቲ ወፈራ ዝተሳተፉ ትካላት መንግስትን ማሕበራትን ንዝተኸልኦ ፈልስታት ግቡእ ምክትታል ክገብራሉ ኣዘኻኺሩ። እቲ ቦታ ሰፊሕ እኳ እንተኾነ፣ እቲ ብልክዕ ተገሪቡ ዘሎ ግን ኣስታት 38 ሄክታር እዩ። 38 ሄክታር። ኣብዚ ውሽጢ እዚ ኸኣ ከባቢ ሰማንያን ገለን ሽሕ ፈልሲ ኸኣ ተተኺሉ ኣሎ። ገሪቦም ጥራሕ ኣይኮኑን ከይዶም፣ ዛልዮም፣ ተኺሎም፣ ብድሕሪኡ ነቲ ሓደ ሓደ ዘጥፍአ ነሲዖሞ፣ ከምዛ ንሪኣ ዘለና ዋላ ሓንቲ ዘጥፍአት የላን። 100 ሚእታዊት ቦቒሉ ኣሎ። ኣብ ጽሬትን ጽፈትን ናይቲ ተኽሊ ኩሉ ግዜ እዮም ዝዋስኡ ዘለዉ። ሓላፊ ህዝባዊ ርክባት ማሕበር ወነንቲ ታክሲ ዞባ ማእከል መንእሰይ ክብሮም ኣለም ብግዲኡ፣ ማሕበሮም ኣብ ርእሲ እቲ ንህዝቢ ዝህቦ ኣገልግሎት መጓዓዝያ፣ ኣብ መደባት ልግሲ ደም፣ ምሕጋዝ ጽጉማት ስድራ ስዉኣትን ጎስጓሳት ጥዕናን ከም ዝነጥፍ ጠቒሱ፣ ኣብ ማይ ድምነት ዝተኸልዎ ፈልስታት ብዝገብርሉ ክንክንን ምክትታልን ኣብ ጽቡቕ ደረጃ ከም ዝርከብ ኣረዲኡ። ኣስታት 5000 ዝኣክል ፈልስታት ክንፍልስ ከለና፣ ብድሕሪኡ ግን ኣብ ወርሒ ወርሒ እናመጸና ቸክ ንገብሮ ማይ ነስትዮ ኔርና። በዚ ድማኒ እቲ ገለ ገለ ተባላሽዩ ዝጸንሓና ድማኒ ነሲዕናዮ፣ ተኪእናዮ ማለት እዩ። እተን ካልኦት ማሕበራት ዘለዋ ነዚ ነገር እዚ ተበግሶ ወሲደን እንተገይረንኦ፣ ናብ ሓምላይ ከም ንመልሳ እዛ ሃገርሲ ቀሊል ነገር ኣይኮነን ይብል። ኣብቲ ወፈራ ዝተሳተፉ ኣባላት ማሕበር ድማ ዝተኸልዎ ኣግራብ ጸዲቑ ምርኣዮም ከም ዘሐጎሶም ብምግላጽ፣ ካልኦት ትካላትን ማሕበራትን ተመሳሳሊ ተበግሶታት ክወስዳ ተላብዮም። ማሕበር ታክሲ በቲ ዝተዋህበና ሄክታር ከነልምዕ ተበጊስና ስለ ዘለና፣ በቲ መንግስትና ዝሃበና መምርሒ ከኣ ድሉዋት ኢና። ዝኾነ ይኹን ከኣ ኣብዚ ንመጻኢ እውን እንዳተመላለስና ኣብ ማይ ንምስታይ ይኹን ኣብ ምክትታሉ ዕቱብ ምክትታል ክንገብር ሕድሪ ስውኣትና ከነተግብር ኢና። ወኪልና ኢና መጺና ዘለና። ናይቶም ቅድሚ ሕጂ ብሓምለ ዘሪእናዮ ዝነበርና ከምዚ ኢሉ ጠጢዑ ምርኣይና ንዓና ሓበን ይስምዓና። ኣብ ንኡስ ዞባ ዓረዛ ኣብ 22 ምምሕዳራት ከባቢ ምርጫታት ኣመሓደርትን ኣካየድቲ ስራሕን ከምኡውን ኣከብቲ ግብርን ኣነባበርቲ ዓድን ተኻይዱ። በቲ ካብ 16 ክሳብ 26 ጥሪ ዝተሰላሰለ ምርጫታት፣ 42 ኣመሓደርትን ኣካየድቲ ስራሕን ከምኡውን ኣብ 106 ዓድታት ብጠቕላላ 318 ኣነባበርትን 212 ኣከብቲ ግብርን ተመሪጾም ኣለዉ። ብመሰረት ሓበሬታ ምምሕዳር እቲ ንኡስ ዞባ፣ ሰለስተ ደቂ ኣንስትዮ ዝርከብኦም 11 ሓደስቲ ኣመሓደርትን ሰለስተ ደቂ ኣንስትዮ ዝርከብኦም 16 ሓደስቲ ኣካየድቲ ስራሕን ክምረጹ እንከለዉ፣ 10 ኣመሓደርትን ሓሙሽተ ኣካየድቲ ስራሕን ድማ ብምርጫ ህዝቢ ከም ዝደገሙ ክፍለጥ ተኻኢሉ ኣሎ። ኣታዊ ግብሪ ምምሕዳር ዞባ ማእከል ምስ መሻርኽቲ ኣካላት ዘለዎ ውህደት ኣብ ስሉጥነት ዝህቦ ኣገልግሎት ዝምስገን ውጽኢት ከመዝግብ ከም ዘብቅዖ ገሊጹ። ወኪል ኤሪና ናዝሬት በይን ንዘዳለወቶ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣሃዱ ኣታዊ ግብሪ ምምሕዳር ዞባ ማእከል ስሉጥ ኣገልግሎት ንምሃብ ብዕቱብ ይሰርሕ ከም ዘሎ ገሊጹ። ሓላፊ እቲ ኣሃዱ ኣቶ ሃብተ የዕብዮ ምስ ኤሪና ኣብ ዘካየዶ ቃለ መሕተት፣ ቀንዲ ስርሖም ምቕባል ክፍሊት ግብሪ መሬትን ጽሬት ከባብን ከም ዘጠቓልል፣ መዓልታዊ ድማ ልዕሊ 300 ሰባት ከም ዘእንግዱ ብምሕባር፣ ኣብዚ መዳይ እዚ ዝምስገን ዕማም ይሰላሰል ከም ዘሎ ኣብሪሁ። እዚ ኩሉ ንሕና ንጽበዮ ከፋል ግብሪ እታ ሃገር እቲ ህዝቢ እንተዘይከፊሉ፣ ግብሪ እንተዘይከፊሉ፣ እታ ሃገር ደው ክብል ኣይክእልን እዩ። ስለዚ ኣብ ገለ ገለ ጸገማት ኣሎ። እዚ ኸኣ ኣብቶም ናይ ወረስቲ ኣነ እንተኸፍሎ፣ ኣነ እንተኸፍሎ እናበሉ ግዜ ስለ ዝወስዱ እዩ እምበር፣ እቲ ህዝቢ ግብሪ ንክኸፍል ድሕር ኣይብልን እዩ። ጽቡቕ እዩ። እቶም ቀጻሊ ዝኸፍሉ ዘለዉ ከምኡ ክቕጽልዎ እላቦ፣ እቶም ዘይከፍሉ ዘለዉ ኸኣ ክኸፍሉ ከም ዘለዎም። ምስ ኣካላት ቤት ጽሕፈት ኣታዊ ውሽጢ ሃገርን ሚኒስትሪ መጓዓዝያን ዘለዎም ውህደት ኣብ ኣድማዕነት ስርሖም ኣዝዩ ሓጋዚ ምዃኑ ጠቒሱ ድማ፣ መሻርኽቶም ንዘርእይዎ ምትሕብባር ብምሙጋስ፣ ዓመታዊ ክፍሊት ብፍላይ ድማ ናብ ወረስቲ ዝበጽሕ ዘይተኸፍለ ዕዳ ዘለዎም ዜጋታት ዕድኦም ከጻፍፉ ኣዘኻኺሩ። እቲ ኣተሓሕዛ ናይ መዝገብ ከኣ ጽቡቕ ኣተሓሕዛ እዩ ዘሎ። በቲ እዚ ወሲድዎ ዘሎ ብኣ ጌርና ከኣ ኣገልግሎት ንህቦ ኣሎ ማለት እዩ። ብናይ ሊቸንሳ ከኣ ቅድሚ 2001 ነበረ ፋይላት ኣለና። እቲ ዝኸፈልዎ ኣብኡ እናረኣና ተወሲኑ ክመጽእ ከሎ እቲ ናይ ውሳኔኦም እናኽፈልና ንኸይድ ምስ ኣታዊ ውሽጢ ሃገር ናይ ሓደ መሳርሕቲ መሻርኽቲ ስለ ዝኾንና ኣታዊ ውሽጢ ሃገር እዚ ከፊልኩም ኣይከፈልኩም ኪዱ ኣረጋግጹ ብልዎም እዮም። ንሕና ከዓ ተኸፊሉ ኮይኑ ተኸፊሉ ዘይተኸፍላ ከዓ ብፍልልይ ኣኽፊልና ማሕተም ጌርና ኣታዊ ውሽጢ ሃገር ንሰደሎም። ተገልገልቲ ኣብ ዝሃብዎ ሓበሬታ፣ ንዝረኽብዎ ዘለዉ ኣገልግሎት ብምሙጋስ፣ ካልኦት ትካላት ኣብነት ናይዚ ኣሃዱ ክኽተላ ተላብዮም። ናይዚ ግን ዝሓሸ እዩ። ሰለስቲኦም ብፍላይ እንድሕር ኣልዮም፣ ተመክሮ ኣለዎም፣ ቅልጡፋት እዮም። ወላ ሓንቲ ኮምፕሌን ንገብሮ የብልናን ኣብዚታት። ንባዕሉ እቲ ሰብ ግን ስለ ዝበዝሕ፣ እቲ ኣብ ዓመት ሓደ ግዜ ስለ ዝኽፈል ዘሎ እዩ እቲ ጸገም እምበር፣ ካልእ ግዜ ምስ ተወድአ፣ እዚ ጃንዋሪ ን ፌብሩዋሪ ምስ ተወድአ፣ ብድሕሪኡ ከም ድላይካ መጺኻ ኢኻ ትኸፍል። ኣብዚ ብዙሕ ክስታይ የብሉን፣ ዘጸግም የብሉን። ንህዝቢ እንታይ ኢኻ ደሊኻ ኢሎም፣ እታ ግብርኻ ሪኦም፣ እተን ሰልድኻ፣ ክንድዚኤን ሰልዲ ኣለዋኻ ይብሉኻ፣ ንስኻ ኸኣ ሰልድኻ ትኸፍል። ስለ ዝሰለጦ ስለ ዝመጸ ግን ጽቡቕ፣ ብጣዕሚ ጠጠው ኣይበለን ሰብ። ክቡራት ተኸታተልቲ፣ ንዜና ወጻኢ ድሕሪ እዛ ሓጻር መሰጋገሪት ክንምለስ። ኣብ ዜና ወጻኢ፣ ጽባሕ 10 ለካቲት ዝጅመር ሓበራዊ ወተሃደራዊ ልምምድ ሩስያን ቤላሩስን ዓቕሚ ክልቲኤን ሃገራት ኣብ ምድንፋዕ ተርኡ ልዑል ምዃኑ ሰብ መዚ ክልቲኤን ሃገራት ሓቢሮም። ኣብዚ ን10 መዓልታት ዝቕጽል ኣብ መሬት ቤላሩስ ዝካየድ ልምምድ ብውሕዱ 30,000 ሰራዊትን ብርክት ዝበለ ዝተራቐቐ ኣጽዋርን ቀሪቡ ከም ዘሎ ተፈሊጡ ኣሎ። ሩስያ ከም ኣካል እቲ ልምምድ S-400 ዝተሰመየ ጸረ ሚሳይል ኣብ ቤላሩስ ኣዋፊራ ከም ዘላ ይግለጽ። እቲ ኣብ ልዕሊ ሃገራት ምዕራብ ጸቕጢ ፈጢሩ ዘሎ ልምምድ ኪኖ ምድንፋዕ ክልተኣዊ ዝምድናታት ካልእ ተልእኾ ከም ዘይብሉ እየን ሩስያን ቤላሩስን ዝሕብራ። እንተኾነ ግን፣ እቲ ልምምድ ኪዳን ሰሜን ኣትላንቲክ ኔቶ ኣብ ዞባ ምብራቕ ኤውሮጳ ህላወኡ ከደልድል ኣብ ዝሸባሸበሉ ዘሎ እዋን ይካየድ ብምህላዉ፣ ዘመሓላልፎ መልእኽቲ ከም ዘለዎ ወተሃደራውያን ተንተንቲ ይእምቱ። ሩስያ ኣብ ልዕሊኣ ዝግበር ጸቕጢ ምስ ዘየቋርጽ፣ ኣብ ዶባታ ናይ ማእከላይ ርሕቀት ሚሳይል ከተዋድድ ከም እትኽእል ኣቐዲማ ከተጠንቅቕ ጸኒሓ እያ። እዚ ከምዚ ኢሉ እንከሎ፣ ኣሜሪካ ትማሊ 8 ለካቲት ናብ ዩክሬን ተወሳኺ ወተሃደራዊ ደገፍ ከም ዝለኣኸት ይግለጽ ኣሎ። ኣሜሪካን ብሪጣንያን ዝርከበአን ኣባላት ኔቶ ኣቐዲመን ናብ ዩክሬን ተመሳሳሊ ደገፍ ሰዲደን ምንባረን ጸብጻባት ይሕብሩ። ምስዚ ኣብ ዝተኣሳሰር፣ ኣሜሪካ ናብ ምብራቕ ኤውሮጳ ተወሳኺ ሰራዊት ንምልኣኽ ብዘውጽኦቶ መደብ መሰረት፣ ዝተወሰኑ ወተሃደራታ ናብ ፖላንድን ሩማንያን ከም ዘእተወት ተገሊጹ። እቲ ምዕባለታት ኣብቲ ዞባ ተኸሲቱ ንዘሎ ወጥሪ መሊሱ ዘጋድድ ምዃኑ ናይ ቀረባ ተዓዘብቲ ይሕብሩ። ጸጥታ ዞባ ምብራቕ ኤውሮጳ ብሰንኪ ምትእትታው ኔቶ ኣብ ሓደጋ ክወድቕ ከም ዝኽእል ብኣግኡ ክግለጽ ጸኒሑ እዩ። ሰራዊት መንግስቲ ማሊ ኣብዚ ሳልስቲ እዚ ብዘካየዶ ሰፊሕ ስርሒት ብውሕዱ 30 ሽበራውያን ከም ዝቐተለ ኣፍሊጡ። ብዘይካዚ በቲ ስርሒት እቶም ሽበራውያን ክጥቀሙሉ ዝጸንሑ ብርክት ዝበለ ኣጽዋርን መካይንን ካብ ጥቕሚ ወጻኢ ከም ዝኾነ እቲ ሰራዊት ሓቢሩ ኣሎ። እቲ ንማሊ፣ ኒጀርን ቡርኪና ፋሶን ኣብ ዘዳውብ ከባቢታት ዝተኻየደ ስርሒት ኣብ ዝተመርጸ ግዜ ክቕጽል ምዃኑ ኣዘዝቲ ሰራዊት ማሊ ገሊጾም ኣለዉ። ኣብ ሃገሩ ተዋፊሩ ዘሎ ሰራዊት ፈረንሳ ክወጽእ ወሲኑ ዘሎ መንግስቲ ማሊ፣ ሰራዊቱ ኣንጻር ሽበራ ዝቐንዐ ስርሒታት ከሐይል ጸዊዑ ኣሎ። ካብ 2012 ኣብ ማልን ከባቢኣን ክካየድ ዝጸንሐ ብፈረንሳ ዝምራሕ ወተሃደራዊ ምትእትታው ሽበራ ንምድምሳስ ተርኡ ከም ዘይተጻወተ እዩ ዝግለጽ። እቲ ተልእኾ ጸጥታዊ ቅልውላው እቲ ዞባ ኣብ ምግዳድ ኣሉታዊ ተራ ከም ዝጸንሖ እውን ይውቀስ እዩ። ሶርያ ሎሚ 9 ለካቲት እስራኤል ንዘካየደቶ ዳርባ መጥቃዕቲ ሚሳይላት ዒላምኡ ከይወቕዐ ከም ዘበርዓነቶ ሓቢሩ። እቲ ዳርባ ሚሳይላት ንከተማ ደማስቆ ዒላማ ዝገበረ ምንባሩ ሓይሊ ኣየር ሶርያ ኣፍሊጡ። ዛጊት ኣብ ህይወት ሰብ ኮነ ንብረት ብዛዕባ ዝወረደ ክሳራታት ዝገልጽ ሓበሬታ የለን። ኣብ ልዕሊ ዒላማታት ሶርያ ተደጋጋሚ መጥቃዕትታት ሚሳይል ከተካይድ ዝጸንሐት እስራኤል፣ ኣብ ተመሳሳሊ እዋን ካብ ሶርያ መጥቃዕቲ ሮኬት ከም እተኻየደላ እያ ትኸስስ ዘላ። እስራኤል ኣብ ውሽጢ ሓደ ወርሒ ጥራይ ሎሚ ንሳልሳይ ግዜኣ ኣብ ልዕሊ ዒላማታት ሶርያ መጥቃዕቲ ሚሳይል ተካይድ ከም ዘላ ጸብጻባት የረድኡ። እስራኤል ብፍላይ ካብ 2011 ኣብ ልዕሊ ዒላማታት መንግስቲ ሶርያ፣ ኣብታ ሃገር ዝርከብ መዓስከራት ኢራንን ዕጡቕ ሓይሊ ሕዝቡላህን ናይ ሊባኖስን ከተካይዶ ብዝጸንሐት ተደጋጋሚ መጥቃዕቲታት ሚሳይል፣ ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት ይሕብሩ። ወተሃደራዊ ደገፍ ሩስያ ንቬኔዙዌላ፣ ንኮሎምቢያ ይኹን ንኣህጉር ደቡብ ኣሜሪካ ዒላማ ዝገበረ ከም ዘይኮነ ከረጋግጽ ከም ዝኽእል መንግስቲ ኮሎምቢያ ትማሊ 8 ለካቲት ኣፍሊጡ። ምክትል ፕረዚደንት ሚኒስተር ጉዳያት ወጻእን ኮሎምቢያን ማርታ ሉቺያ ራሚንዘ ነዚ ዝገለጸት፣ ምስ ኣምባሳደር ሩስያ ኣብ ኮሎምቢያ ኒኮላይ ታቭዱማዝዲዚ ኣብ ዘካየደቶ ርክብ እያ። ኣምባሳደር ታቭዱማዝዲዝ ብወገኑ ኣብ ዝሃቦ መግለጺ፣ እቲ ተፈጢሩ ዝጸንሐ ዘይምርድዳእ መዕለቢ ከም ዝረኸበ ብምጥቃስ፣ ተወሳኺ ዝርርብ ብግቡእ ዲፕሎማሲያዊ መሰረት ክቕጽል ምዃኑ እዩ ሓቢሩ። ሚኒስተር ምክልኻል ኮሎምቢያ ዲያጎ ሞላኖ ዝሓለፈ ሰሙን ኣብ ዝሃቦ ጋዜጣዊ መግለጺ፣ ቬኔዙዌላ ብሩስያን ኢራንን ቴክኒካዊ ደገፍ እናተገብረላ፣ ሰራዊታ ናብ ዶባት ኮሎምቢያ ኣጸጊዓ ከም ዘላ ድሕሪ ምኽሳሱ፣ ኣብ መንጎ ኮሎምቢያን ቬኔዙዌላን ተፈጢሩ ዘሎ ዘይምቅዳው ከም ዝዓረገን ኣብቲ ዞባ ከቢድ ወጥሪ ሰፊኑ ከም ዘሎን እያ ማዕከናት ዜና ከቃልሓ ጸኒሐን። እዚ ኩነታት እዚ ነተን ምስ ቬኔዙዌላ ዘይተቓደዋ ሃገራት ደቡብ ኣሜሪካ ከይተረፈ ከቢድ ስግኣት ዝፈጥር ምዃኑ ክግለጽ ብምጽንሑ፣ ንዝምድና ሩስያ ምስ ሃገራት ደቡብ ኣሜሪካ ብሓደጋ ከም ዘውድቕ እውን ክግለጽ ጸኒሑ እዩ። ቬኔዙዌላ ንዕጡቓት ተቓወምቲ ጉጅለታት ፋርክን ELNን ብምዕቃቡ ኣብ ልዕሊ ሃገሩ መጥቃዕቲ ንኽፍጽሙ ትዕጥቕ ከም ዘላዩ መንግስቲ ኮሎምቢያ ክኸስስ ጸኒሑ። መንግስቲ ቬኔዙዌላ ግን ነዚ ክሲ እዚ መሰረት ኣልቦን ንሃገሩ ንምስይጣን ዝዓለመ ምዃኑ ብምግላጽ ኣትሪሩ ክነጽዎ ጸኒሑ እዩ። ናይ መወዳእታ ዜና። ኣብ ናይጄርያ ኣብ ዞባ ኒጀር ደልታ ዝርከብ ዘይሕጋዊ ንጥፈታት ዕደናን ምጽራይ ነዳድን ዘስዓቦ ብከላ ኣከባቢ ኣብ ሰብ ጥሪትን ሕርሻታትን ከቢድ ሃስያ የውርድ ከም ዘሎ ሰብ መዝን ተጣበቕቲ ኣከባቢ ናይጄርያ ሓቢሮም። ሻምብቆታት ዘይተጻረየ ነዳዲ ብምዕናዉ ብዝካየድ ዘሎ ስርሒት ሰፊሕ ማያዊ ኣካላት ብኸቢድ ተበኪሉ ከም ዘሎ፣ ኣብ ምጽራይ ዝነጥፋ ዘይሕጋውያን ትካላት ብዝተፍአ ዒግታ ትኪ ድማ ብከላ ኣየር ከም ዝዓረገዮም ሰብ መዚ ናይጄርያ ዝገልጹ። ሰብ መዚ ናይጄርያ ነበርቲ ሰፊሕ ከባቢ ዞባ ኒጀር ደልታ ኣብቲ ከባቢ ካብ ዝርከብ ማያት ከይሰትዩ ከምኡውን ፍርያት ዓሳን ካልእ ኣሕምልትን ከይምገቡዮም ትእዛዝ ኣመሓላሊፎም ዘለዉ። በዚ ድማ ህዝቢ እቲ ከባቢ ንጥዕናዊ ጸገማትን ሕጽረት መግብን ተቓሊዑ ከም ዘሎ እዩ ዝግለጽ። መንግስቲ ናይጄርያ ነቲ ዘይሕጋዊ ንጥፈት ንምቁጽጻር ኣብ ዝሓለፈ ወርሒ ጥሪ ብዘካየዶ ስርሒት ኣስታት 130 ትካላት ብምዕናዉ ልዕሊ 600,000 ሊትሮ ዝተጻረየን ልዕሊ 950,000 ሊትሮ ዘይተጻረየን ነዳዲ ኣብ ትሕቲ ቁጽጽር ከም ዘእተወ ጸብጻባት ይሕብሩ። ኣብ 2019 ልዕሊ 42 ሚልዮን በርሚል ዘይተጻረየ ነዳዲ ኣብ ዞባ ኒጀር ደልታ ብዝንቀሳቐስሉ ዘይሕጋውያን ዓደንትን ኣጻረይቲ ጉጅለታትን ከም ዝተሰርቀ ጸብጻባት እታ ሃገር የነጽሩ። ሓፈሻዊ ዜና ንምዝዛም ክቡራት ተኸታተልቲ ኣርእስቲ ክንደግም። ሎሚ ብዝተገብረ መርመራታት ሓደ ዜጋ ብኮሮና ቫይረስ ምልካፉ ክረጋገጽ እንከሎ ሸሞንተ ተፋንዮም። ብምኽንያት ዝኽሪ ስርሒት ፈንቅል ኣብ ባጽዕን ጊንዳዕን ሰሚናራት ዋርሳ ተኻይዱ። ብወፍሪ ሓምላይ ልምዓት ኣብ ከባቢ ማይ ድምነት ዝተተኽለ ኣግራብ ልዕሊ 90 ሚእታዊት ጸዲቑ። ወተሃደራዊ ልምምድ ሩስያን ቤላሩስን ዓቕሚ ክልቲአን ሃገራት ንምድንፋዕ ኣገዳሲ ምዃኑ ተገሊጹ። ሰራዊት መንግስቲ ማሊ ብዘካየዶ ስርሒት ብውሕዱ 30 ሽበራውያን ከም ዝቐተለ ኣፍሊጡ። ሶርያ እስራኤል ንዘካየደቶ ዳርባ መጥቃዕቲ ሚሳይላት ዒላምኡ ከይወቕዐ ከም ዘበርዓነቶ ሓቢራ። ሓፈሻዊ ዜና ናይ ሰዓት እዚ ኣብዚ ይዛዘም።